ንዓወት ዝደልያ ሰብ መንገዲ ዓወት ሒዙ ንክኸይድ ዝዓግቶ ዝኾነ ነገር የለን። ኣብ ብዙሕ ኣጋጣሚታት ዕዉታት ሰባት ምስጢር ዓወትኩም እንታይ ተባሂሎም ኣብ ዝሕተትሉ ግዜ፣ ንዓወት ንምርካብ ልዑል ድሌትን ንዕኡ ንምብጻሕ ዝገብርዎ ጻዕርን ምዃኑ ይገልጹ። ኣብዚ ናይ ሎሚ ቅሪብናዮ ዘለና ዕዉት ዜጋ ነዚ ሕጂ በጺሕዎ ዘሎ ደረጃ መበገሲ ይነበሮን። እንታይ ደኣ ክሰርሕ እየ ዝብል ኒሕን ኣብ ሜዳ ዘጥረዮ ተመክሮን ግና ልዕሊ ገንዘብ ኮይኑ በጊስዎ። ተጋዳላይ መንግስተኣብ ሙሴ ይበሃል። ኣብ 1984 ከም ኩሉ ናይቲ እዋን እቲ መንእሰይ ሃገሩ ካብ መግዛእቲ ሓራ ንምውጻእ ናብ ሜዳ ቃልሲ ተጸንቢሩ። ኣብ ገድሊ ርእሰ ምርኮሳ ቀንዲ ሕላገት ብምንባሩን ንዝኾነ ነገር እንተተበጊስካሉ ዘይከኣል የለን ዝብል ውሽጣዊ እምነት ስለ ዝነበረን ከኣ ወዲ ሙሴ ነዚ ኣብ ውሽጡ ዓጢቑ ነዚ ሕጂ ጥሪዎ ዘሎ ሞያን ክእለትን ኣብ ሜዳ ካብ ዓበይቲ ኣሕዋቱን ኣሓቱን ዝወረሶ እዩ። ቅድሚ ሜዳ ምውጽኡ ናይ ስእሊ ሞያ ዝነበሮ ወዲ ሙሴ ካብ 1987 ኣትሒዙ ሓለፍቱ ብዝኸፈትሉ ባይታ ኣብ 1987 ኣብ ሸላሎ ጸኒሑ ድማ ኣብ 1989 ኣብ ዓራርብ ካብቶም ብተበላሓትነትን ረቂቕ ጥበብን ዝልለዩ መምህራኑ እዚ ሕጂ ከም ምንጪ ኣታዊ ኮይኑ ዘገልግሎ ዘሎ ሞያ መሊኹን ኣማዕቢልዎን። መብዛሕትኦም ኣብ ምህዞን ሰንዓን ዝነጥፉ ጠቢባን ዝኾነ ዝሰርሕዎ ምህዞ ይኹን ሰንዓ ነቲ ኣብ ሕብረተሰብ ዘጋጥም ጸገማት ንምፍታሕ ዝዓለመ ምዃኑ እዮም ዝገልጹ። ተጋዳላይ መንግስተኣብ ሙሴ ዝያዳ እቲ ኣብ ሰራውር ደሙ ሰፊሩ ዝነጥፈሉ ሞያ ምስራሕ ማሽናት እዩ። እተን ዝሰርሐን ማሽናት ኩለን ነናተን መበገሲ ኣለወን። ወሕጂ እቲ ናይ ማሽን ስራሕ ኦልሬዲ ኣብቲ ሳሕል ዝነበሩ ብጾትና ኣዝዮም ረቂቕ ዝኾነ ስራሓት ዝሰርሑ ስለ ዝነበሩ ኣነ እውን ኣብኡ ምስኦም ሲ ጽቡቕ እየ ተኸታቲለ ነቲ ስራሕ ዋላ ነቲ ትምህርቲ። ድሕሪኡ ምስ መጻኹ ግን ነቲ ሽዑ ዝነበረ ኣብ ድሕሪ መስመር ዝነበረ ጸገማት ናይ ስራሕ ዝነበረ ገለ ፍታሕ ክገብረሉ እየ ዝብል ተኣሽሙ ስለ ዝነበረ ንመጀመርያ ግዜ እቲ ናይ ላቴኔሪ ስራሕ ዝነበረ ኣብ ሺላሎን ኣብ ጀርበት ዝበሃል ቦታታት ዝነበረ ንዕኡስ ለውጢ ክንገብረሉ ኣለና ብምባል ገለ ገለ ማንዋል ሜሽናት ሰሪሕና፣ ሓገዝቲ መሳርሕታት ሰሪሕና። እሱ ብምስራሕ ከኣ እቲ ትካል ብሓንቲ ግዜ ከም ዝዓቢ ናብ ማሽነሪ ከም ዝቕየር ጌርናዮ ማለት እዩ። ሕጂ እቲ ምጅማር ሲ ኣብ 90 እየ ከማን ኣብ 90 ሓንቲ ዓጻፊት ማሽን ሰሪሐ፣ ማንዋል ሜሽን ማለት ነው፣ ኤሌክትሪካል ዘይኮነት። እዛ ሜሽን እዚኣ ከዓ ናብቲ ስራሕ ብዙሕ ጸገማት ናይቲ ሕብረተሰብ ዝነበረ ዝተፈትሓሎም ነይራ ማለት እዩ። ምስራሕ ማሽን ከቢድ ገይሮም ዝርእይዎ ውሑዳት ኣይኮኑን። ንተጋዳላይ ወዲ ሙሴ ግና ምስራሕ ማሽን ብዙሕ ከቢድ ኣይኮነን። ምኽንያቱ ካብ ነዊሕ ዓመታት ዘዋህለሎ ተመክሮ ስለ ዘሎ ጥራይ ዘይኮነ፣ መወከሲ መጽሓፍቲ ብምጥቃም ከምኡ እውን ንማሽናት ርእዩ ናቱ ሓሳብ ወሲኹ ክሰርሕ ስለ ዘይጽገም እዩ። ዘፍረዮም ማሽናት ድማ ነዚ ይመስሉ። ወሕጂ እቲ ማሽናት ካብ ቀደም ማለት ሕጂ እቲ ማሽናት መቸም ብኤሌክትሪክ ዝሰርሑ ማሽናት ኣለዉ፣ ካልኦት ከዓ ማንዋል ማሽናት ብኢድ ናይ ሓገዝቲ መሳርሕታት ማለት እዩ። ሕጂ ኣነ ብዙሖም እኳ ብዙሓት እየ ዝብሎም፣ ምክንያቱ እቲ ኣብ መጀመርያ ባረንቱ ማስተር ፕላን ምስ ወፀ ሲ ብሎኬት እዩ ጀሚሩ ምስራሕ። ሕጂ ኣብቲ ግዜ እቲ ከባቢ 20 ገለን ዝኾና ማሽናት ማንዋል ብሎኬት ዝሰርሓ ማሽናት ሰሪሐ ሸይጠ ኣለኹ። ሽዑ ግዜ እቲ የን ማሽናት ኣገደስቲ እየን ነይረን። ዳርጋ ነዚ ዓዲ ስንሰን እየን ሃኒፀንኦ ክትብል ትኽእል እያ። ካብዚ እውን ናብ ካልእ ቦታታት እውን ብብዝሒ እዚ ይኸዳ ነይረን። ካልእ እዚ ናይ ማሽናት ናይ ሓፂን መቋራረፂ ዘሎ ማለት ፍሌክስ እዚ ካተር ንብሎ ከምኡ እውን ብዙሕ ሰሪሐ ኣለኹ። ቁፅሩ ሕጂ ተኣሽሙ ይገብሮን እየ። ካልእ እዚ ናይ ዕንጨይቲ መጭደዲ እዘን ከምዚ ሕጂ ኣብዚ ዘለዋ ማሽናት ከማን ኣብ ኣቁርደት ኣለዋ፣ ኣብ ባሬንቱ ኣለዋ፣ ኣብ ከረን እውን ዝገዝኡለይ ኣለዉ። ኣነ እውን ንገዛእ ርእሰይ ዝጥቀመለን ዘለኹ ማሽናት ኣለዋ። ስርሓልና ዝብሉ እውን ኣለዉ። ምናልባት እቲ ናይ መሳርሒታት ፀገም ኣሎ፣ ሓፈሻዊ እቲ ክእለት ኣሎ። ሓገዝቲ መሳርሕታት ኣብዚ ከዓ ዝፀግመካ ነገራት ከዓ ኣሎ ማለት እዩ። ምስዚ ሕጂ ዘሎ ከዓ ናይ ሓፂን ተኣሽሙ ከዓ ኣብ ግምት ኣእቲኻ እንተዘይኮይኑ ብብዝሒ ክስራሕ ይከኣል እዩ። ብብዝሒ ከዓ ሰሪሐ እየ። ካልእ ናይ ጠሓንቲ መካይን እዩ ዝተባላሸወ፣ እንደገና ሞዲፊካረ ምግባር፣ ዝኾነ ናይ ሓገዝቲ መሳርሕታት ሲ ይስራሕ እዩ ማለት እዩ። ጸገም የብለይ። እዚኣ ምስ ረኸብኩ፣ እሞ እዚ እንዳ ዕንጨይቲ ክገብሮ ኣለኒ ገለ ኢለ ይሓስብ ማለት እዩ። ሓሳብ መጸለይ። ሽዑ ነዚኣ ኣብ 2010 ይሰርሓ ማለት እዩ። እዚኣ ካልኣይታ ክትከውን ኢለ ሰርሓ። እዚኣ ናይ ቅድሚኡ ዳ ዝሽየጥ ብዙሕ እንደ ሸይጠ። እዚ ንዓይ ኢለ ግን ሕጂ እዚ 2010 ድሕሪ ምምጻእ፣ እዚኣ መተካእታ ነዚኣ ክትከውን ኢለ ሰርሕ። ድሕሪ እዚኣን እዚኣን ምስ ኮና ከኣኒ፣ እቲ ስራሕ ከስልጦ ኣይኸኣላን። ኣብቲ ስራሕ ገለ ጸገማት ከምጽእ ምስ ጀመራ፣ እዚኣ ግድን ተደሊ ስለ ዝነበረት ከኣ፣ እዚኣ ከኣ፣ ንውሰኽ ክኢልና። መፋሕፍሒ ስሙዚን ሜሽን እያ። ንኸምኡ ትጠቅም ማለት እዩ። እዚ ቅርጻ ቅርጺ እዚ ናይ ጽርበት ከኣ ኣድላይ ምስ ኮነ፣ ገዚእካ ከኣ ካብ ኣስመራ ገለ ክትገዝኦ ከኣ ኣሸጋሪ ስለ ዝኾነ፣ ሕጂ ባዕልና ክንሰርሓ ኣለና ኢልና። ቅድሚ ሕጂ ከኣ ሰሪሐ ሸይጠ ስለ ዝነበርኩ ከምዚኣ ብፍኹስ ብዝበለ ኣገባብ እዚኣ ሰሪሐ ማለት እዩ። ሕጂ እዚኣ ማሽን እዚኣ ቅድሚ ሕጂ እውን ነይራ፣ ኣብቲ 95 ምስ ተጣየስና ዝሰራሕክዋ ነይራ። ኣብቲ ወያነ ምስ ኣተው ወሲዶማ። ድሕሪኡ ኸኣ እዛ ማሽን እዚኣ ሰሪሕናያ ማለት እዩ። ሕጂ እዚ እንታይ ኢና ንጥቀመሉ? ነቲ ዝሰራሕናዮ ኣቑሑት ቀለም ንለኸየሉ፣ ነቲ ናይ ዕንጨይቲ ውፅኢት ከዓ፣ እዚ ቀለም ናይ ዕንጨይቲ ከዓ ንለኸየላ ማለት እዩ። ንኸምኡ ኢና ንጥቀመላ፣ መንገፊ ገለ ኢና ንጥቀመላ። ኤር ሜሽን እያ። እዚኣ 94 ተሰሪዓ። ሕጂ ኣብቲ መጀመርያ ግዜ ተጣየስናሉ፣ ሽዑ ዝሰራሕናላ እያ፣ ክሳብ ሕጂ ከዓ ንሰርሓልና። እዚ ካብ ደገ መፂኡ ይሽየጥ እዩ። እዚ ግን እቲ ናህና ይበልፅ። ሕጂ እሱ ብዙሕ ኣገልግሎት የብሉን። እዚ ዝሰራሕናዮ ግን ክሳብ ሕጂ ክንደይ ዓመት ኮይኑ ኣሎ ማለት እዩ? 21 ዓመት ኮይኑ ኣሎ። ካብ ሽዑ ጀሚሩ እቲ ተኣሽሙ ይኸውን ኣሎ ማለት እዩ። እዚኣ ኸዓ እዚ ሕጂ ኣብዚ ግዜ እዚ ብኸምዚታት ተሰርሐ ገለ ገለ መፅዩ። ከምዚ ጌርኩም ስርሑልና ገለ ክብሉ ጀሚሮም። ብፍላይ ነዚ ስፖንዳታት ናይ መካይን፣ ነዚ ግሪል ናይ መሳኹቲ መኸልከሊ ገለ ከምዚታት ምስ ረኣኹ፣ እዚኣስ ብኸመይ እያ ትስራሕ ኢለስ ይጭነቕ ነይረ ብዙሕ ግዜ። ድሕሪኡ ሓደ ዓርክና ኣሎ ኣብ ደቂ ኣምሓረ፣ ተስፋ ማርያም በሃል። እዚኣ ብኸምዚኣ ከምዚኣ እየን ዝሰርሐን ገለ ኢሉ፣ እታ ዝነበረት እታ ኣሰራርሓሲ ኣርእይኒ። እቲ እሱ ዝሰርሓላ ዝነበረ ማሽን ግን ብምጥዋይ ማለት እዩ፣ ብኸምዚ ጌርካ ትጥወ ማለት እዩ። ኣነ ሕጂ እቲ ምጥዋይ ብኸምኡ ጌረስ ብዙሕ ኣይተኣሽሙ ይገበርኮን። ድሕሪኡ እዚ ሲስተም እዚ ክኸውን ይኽእል ኢለ ናብ ከምዚ ቀይረ። ኣብ ሃገርካ ተፍርዮ ነገር ካብቲ ካብ ደገ ብወጻኢ ሸርፊ ዝመጽእ ኣብ ብዙሕ ነገራት ፍልልይ ኣለዎ። እቲ ኣብ ወጻኢ ዝፈሪ ማሽናት ናቱ ጽባቐ እኳ እንተለዎ፣ ኣብ መቀያየሪ ኣቑሑ ይኹን ኣብ ኣገልግሎት ግዜኡ ካብቲ ናይ ውሽጢ ዝተሓተ እዩ። ወዲ ሙሴ እምበኣር ነዚ ተገንዚቡ፣ ዝኾነ ብስርሑ ክተገልግሎ እትኽእል ግን ከኣ ብዝተፈላለየ ምኽንያት ክረኽባ ዘይክእል ማሽን ክስንዓ ድሕር ኣይብልን እዩ። ከም ኣብነት እውን ንሓንቲ ፍጻሜ ኣልዒሉ የዕሊልና ነይሩ። እዎ፣ ሕጂ ብዙሕ እዩ ትፍልል እዩ። ዳርጋ ካብ ፍርቂ፣ ዳርጋ ሓደ ሲሶ ይኸውን ብናይ ሃገር ተኣሽም ትገብሮ ኣላ። ምኽንያቱ፣ ብዙሕ ተኣሽም እዩ ዘሎ እቲ ናይ ወጻኢ። ካብቲ ንገዛእ ርእሱ ካብ ደገ ክመጽእ ከሎ፣ ሓደ ነጋዳይ ይቕበሎ፣ እቲ ሓደ ነጋዳይ ይቕበሎ፣ እቲ ሓደ ነጋዳይ ይቕበሎ። ብኡ እንዳነሃረ ምስዚ ዘሎ ምስኣን ናይ ንብረት እውን ይኸብር። ሕጂ ሓንቲ እዚኣ ቀጠልያ እዚኣ ኣብቲ ዘላ ማሽንሲ፣ ኣብ ሓንቲ ቦታ ክገዝኣ ኢለ ከይደስ 250,000 ኢሎምኒ። ዋላ ትኹን ክንገዝኣ ኢና ኢልና ኣብ ዝኸድናሉ ተሸይጣ ኸኣ ኢሎምና። ሕጂ ምስ ሓሪቐ ሽዑ። ስለምንታይ ከ ባዕለይ ደይሰርሓ ኢለ እየ እንደገና ዝሰርሓ። ሕጂ ኣነ ካብ 95 ኣብ 100,000 ኣቢላ ወዲኣ ኣላ። ሕጂ ረእዮ፣ ኣብ መንጎኡ ዘሎ ፍልልይሲ ብዙሕ እዩ። እታ ማሽን ግን ካብቲኣ ማሽን እቲኣ ዋላ ሓንቲ ትፈልያ ነገራት የብልናን። እታ ስራሕ ተካይደና ኣላ ማለት እዩ። ሕጂ እቲ ጽቡቕ ነገር ናይ ኤርትራሲ ዝተፈላለየ ትርፍራፍ ሓጻውንሲ ኣሎ ኣብ ኤርትራ። ብዙሕ ሓጻውን እዩ ነይሩ። ኣብ ኣስመራ ብኪሎታት ትገዝኦ ኣሎ ሓጻውን። ናይ ቀደም ናይ ጥልያን ዝነበረ ናይ ገለ ዝተደረባበ። እንድሕር ሓደ ሰብ ጥበብ ዘለዎ ሰብ ኮይኑሲ ናብ ሓድሽ ነገር ክቕይሮ ይኽእል እዩ። ስለዚ እዚ ዝበልካዮስ፣ ተኣሽሙ እዩ ማለተይ ብዙሕ፣ ለውጥታት ሲ ከምጽእ ይኽእል እዩ። ማለት ኣዝዩ እዩ ከማን፣ ምኽንያቱ እቲ ናይ ወጻኢ ሸርፍስ ታሽሙ ክገብር ይኽእል እዩ። ስርዓት ወያኔ ንልኡላዊ መሬት ኤርትራ ድሕሪ ምውራሩ፣ ኣብ ባረንቱ ዝተደኮነ ትካል ወዲ ሙሴ እውን እከይ ተግባር ወረርቲ ኣጋጢምዎ እዩ። ንብረቱ ተዘሚቱ፣ ህንጻታቱ ድማ ብነተጉቲ ዓንዩ። እዚ ናይ ወራሪ እከይ ተግባር ግና ዝያዳ ክሕይልን ተባላሓቲ ንክኸውንን ከም ዝሓገዞ ተጋዳላይ መንግስተኣብ ሙሴ ብርእሰ ተኣማንነት ይሕብር። ሕጂ ኲናት ኩሉ ግዜ ኣዕናዊ እዩ። ኣብቲ ሽዑ ዝነበረ ግዜ ከዓኒ ዝያዳ ኩሉ ሰብሲ ኣብ ጽቡቕ ኩነታት እዩ ነይሩ። ቅድሚ ናይ ወያነ ምጅማሩ ማለት እዩ። ሕጂ እዚ ስራሕ እዚ ከም ኩሉ ካብኡ ሰሪሕናያ፣ እዚ ገዛ እዚ ከማን ሰሪሕናያ። ኣብ ነብስና ዝተመርኮሰ እዩ። ብሎኬቱ ባዕልና ሰሪሕና፣ ገለ ኩሉ። ሕጂ እቲ ዝነበረ መሳርሕታት እውን ብኡ መጠን ምዕቡል መሳርሕታት እዩ ነይሩ። ልክዕ ከምዚ ሕጂ ዘለዎ እንከሎ እዮም ወያነ ምስ ኣቑሑቱ፣ ምስ ጥረ ነገራቱ ገለመለ ታሽም ገይሮሞ፣ ዘሚቶሞ፣ ኩሉ ወሲዶሞ። ዜሮ ናብ ዜሮ። ዋላ ሓንቲ ክንመጽእ ከለና ንዝያዳ መወከሲ ዝኸውን እውን ካልእ ዶኩሜንታት ስለ ዘሎ ክትሪኦ ኢኻ። ግን ናብ ትሕቲ ዜሮ ተመሊሱ። እሱ ጥራይ ዘይኮነ እውን እቲ እንነብረሉ ገዛና እውን ይኹን ዋላ ኣቑሑት ናይ ገዛና ብምሉእ እዮም ብነተጉቲ ገይሮም ኣፍሪሶም። ዜሮ፣ ዋላ ሓንቲ ነገር ኣይገደፉልናን። ካብ ዜሮ ታኒካ መስተዪ ማይ ዘይብልና እንደገና ኢና እዚ ተበጊስና እንደገና ናብዚ በፂሕና። ዝያዳ መብርሂታት ስለ ዘለዎ ክበርህ ይኽእል እዩ። ሙሉእ ባረንቱ ከዓ ዝፈልጦ ስለ ዝኾነ። ዜሮ እሞ ኣነ ከዓ ኣብ ትሕቲ ምክልኻል ሽዑ ገለ ገለ ነቲ ስራሕ ዝፈልጡ ሓለፍቲ ካብቲ ስራሐይ እውን ዘየውፅእ ስራሕ እዩ ነይሩ። እንዳ ዕረፍቲ እንዳሰደዱ ገለ እንዳገበሩ ከዓኒ ናብዚ ሕጂ ብሓፈሽኡ ከዓኒ ኣብ 2010 እቲ ልቓሕ ዘለዎ ይጣየስ ስለ ዝነበረ ካብቶም ልቓሕ ዝነበሮም ከዓ ስለ ዝነበርኩ ከም ዝጣየስ ተገይሩ። ኣብዚ ሕጂ እዋን እቲ ልቓሕ ተኸፊሉ ኣብ ፅቡቕ ኩነታት ኣለኹ ማለት እዩ። እቲ ዘሎ ኩነታት ግን ክሪኦ ከለኹ ዕንወት ዕንወት እንድዩ። ግን ንሓፈሻዊ ዕንወት ስለ ዝኾነ ንዓይ ጥራይ ዝመፀ ዕንወት ከዓ ስለ ዘይኮነ መሊስካ ኢኻ ዘብልሓካ፣ መሊስካ ኢኻ ከዓ ሓያል ክትከውን ትኽእል። ዝያዳ ከዓኒ መሃዝትን በላሕትን ከም ንኸውን ገይሩና ኣብ ፅቡቕ ኩነታት ከዓ ኣለና። ፍልጠትን ሞያን ክወራረስ እንከሎ እዩ ዝያዳ ውሕስነት ዘለዎ። ተጋዳላይ ወዲ ሙሴ ድማ ንኽእለቱን ሞይኡን ካብ ስድራ ቤቱ ሓሊፉ መንእሰያት ሞያ ንኽዓጥቁ ኣብ ትካሉ ሓያሎ መንእሰያት ኣብ ምምሃር ተዋፊሩ ይርከብ። ኣነ ደቀይ ኣለዉ። ደቀይ ምሳይ እዮም ዝሰርሑ። በዓልቲ ቤተይ እውን ብሓንሳብ ኢና ኣብዚኣ ኩላና። ኩሎም እቲ ናተይ ሞያ እውን ዳርጋ ኩሉ ዋላ ወሪሶሞ እንተዘይተባህለ ግን ነቲ ስራሕ ባዕላቶም እዮም ሕጂ ዘካይድዎ። ቦኽሪ ወደይ እውን ኣሎ። እሱ ኣለዉ። ካልእ ብብዝሒ ቆልዑት መንእሰያት እዞም ኣለዉ ሕጂ ብምልኦም ክትርእይዎም ትኽእሉ ኢኹም። ስድራ ቤቶም በጃኻ ምሳኻ ይኹነልና ይመሃሩልና ይብሉ። ብዙሓት መንእሰያት ኢና ከዓ ምሂርና። ብዙሓት ናቶም ትካል ዝገበሩ ኣለዉ። ማዕቢሎም ከዓ ኣብ ካልእ ስራሓት ዝሰርሑ መንእሰያት እውን ኣለዉ። እዚ ገዛስ ከም ዝዓዲ ዝፍለጥ ከማንሲ መምሃሪ እዩ እቲ ሓደ ሸነኽ። ብዙሓት ደቂ ኣንስትዮ እውን ኣለዋ፣ ምናልባት ኣይረኣኹሞን እምበር ኣብ ውሽጢ ኣለዋ፣ ኣብ ዝተፈላለየ ኣብ ምልካይ ኣብ ካልእ ድዋሳእ እውን ኣለዋ። ሕጅስ እዚ ገዛስ በቲ ሓደ ሸነኽ ክትሪኦ ከለኻስ ብዙሕ መንእሰያት ነፍሪ ኢና፣ ንምህር ኢና። ግን ብሕጊ መሃሩ ተባሂልና ዘይኮናስ ንሕና ምስ ስድራ ቤቶም ምስ እንገብሮ ሓደ ሓደ ነገር እዩ። ዝያዳ ከዓ ካብ ኣፍ ካብቶም ዝተምሃሩ ዘለዉ ከዓ ክትሰምዕዎ ትኽእሉ ኢኹም። ዝኾነ ግን ኣብዚ ገዛ ኩላህና ምስ ስድራ ቤትና ኢና ንሰርሕ። ማለት እቲ ምውራስ ከዓ ዝበሃልስ ኣብ ውሽጢ እቲ ገዛና እዩ ዘሎ ዋላ ሓንቲ። ኣብ ጽቡቕ ደረጃ በጺሐ ኣብዚ ካብ ዝመጽእ ጥራሕ። ጽቡቕ ኣብዚ ሞያ ብተግባር ገለ ጽቡቕ ክሰርሕ ጀሚረ። እቲ ብፎይ ገለ ክሰርሕ እዚ ኣብዚ ምስ መጻእኩ ክኢለዮ። ካልእ ከም ተወሳኺ ከዓ ቶርኒዮ ከምኡ ዝሰርሖ ዝጸናሕኩ። ኣብዚ ገዛስ ጽቡቕ ብዙሕ እየ ጽቡቕ እየ ሰሪሐ። ኣነ ናይ ፋጉሮ ኮይኑ ናይ ሓፂን ማለት እዩ ዝሰርሕ ኣለኹ። ሕጂ ከዓ ኣብ ፅቡቕ ኩነታት ኣለኹ። ኣብ ነብሱ ተመርኪሱ መደባቱ ሰሪዑ ዝሰርሕ ሰብ ኣብ መወዳእታ ዓወቱ ዘይተርፍ ምዃኑ ናይ ተጋዳላይ መንግስተኣብ ሙሴ ወዲ ሙሴ እኹል ምስክር እዩ። ወዲ ሙሴ ኣብ ሜዳ ዘጥረዮ ክእለት ድሕሪ ናጽነት ኣብ 1994 ድሕሪ ምጥያሱ፣ ነዚ ክእለት እዚ ኣማዕቢሉ ኣብዚ እዋን እዚ ማሽናት እናሰንዐን ናቱ ትካል ውጽኢት ሓጺንን ዕንጸይትን ብምግባር መነባብሮኡ ብጽቡቕ ይኣሊ ኣሎ። እዚ ድማ ውጽኢት ከይተሓለልካ ምስራሕ እዩ። ኣነ ሕጂ እንታይ እየ ዝብል መሲልካ? እዚ ኩሉ ዝገብሮ ዘለኹስ ናይ ሓንጎለይ መህዲ እዩ። ኣነ ዕንጨይቲ ሞያይ ኣይኮነ፣ እዚ ካልእ ካልእ። ግን ክገብሮ ክደልዮ ዝሓሰብኩ ክበጽሖ ስለ ዘይከኣልኩ ግዜ ጥራይ እየ ድሕልፍ ዘለኹ። ምኽንያቱ እዚ ናተይስ ሞያይሲ ከምኡ እዩ ሞያይ። በቃ ማሽናት ክሰርሕ፣ ሓገዝቲ መሳርሕታት ክሰርሕ እሞ ንዕኡ ዘድልየኒ ከኣኒ መሳርሕታት ክገዝእ ይደሊ። ሓገዝ ክገብረለይ ዝኽእል ዝኾነ ነገር የብለይን። ዝኾነ ዝሕግዘኒ የብለይ። ጥራይ ኣብ ነብሰይ ተመርኪሰ እየ ክገብር ዝሓስብ። ሕጂ ሲ ብዘይካ እተን ናይ ጽርበት ሓጺን ማሽናት ሲ ዋላ ሓንቲ ነገር ክሰርሕ እየ እንተበልካ እውን ተፍርዮ ነገራት የለን። እቲ ዝኸዶ ዘለኹ መገዲ ንዕአን እንተወኒነ ኣነ ሓጻውን እንዳጸረብኩ እሱ እዩ ኸኣ ሞያይ። ከምኡ እንዳገበርኩ ማሽናት እንዳፍረኹ ክሸይጥ ናብ ሕብረተሰብ እየ ዝደሊ። እዚ ዝስራሕ ዘሎ ስራሕ ብዙሕ ናተይ ዕግበት እውን የብለይን። ማለት ናተይ ሞያ እውን ኣይኮነን። ግን በዚኣ ትኸይድ፣ ጠጠው ካብ ትብል እቲኣ ትኸይድ። ምኽንያቱ እሱ እዩ እቲ ዓቕማ። እንድሕር ቀወምቲ ዝኾና መሳርሕታት ብልቓሕ ድዩ ክረክብ ዝኽእል፣ ብጽዒረ ባዕለይ ብዘፍረኽዎ ድየ ክመጸለይ ዝኽእል ገለ፣ ንዕኡ ጥራይ እዮም ትምኒተይ እንተኾይኑለይ ማለት እዩ። እሱ እንተኾይኑለይ በቃ ኣፍርየ ማሽናት፣ ናይ ብሎኬት መሽናት ክሰርሕ እኽእል፣ መኼድቲ እኽሊ ክሰርሕ እኽእል፣ ጠሓንቲ መካይን ክሰርሕ እኽእል፣ ናይ ዝተፈላለየ ዝኾነ ይኹን ነገር ክሰርሖ ብዙሕ ጸገም የብለይን።